ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 15 ጥሪ 2021 ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባታት ማእከል ጋሽ ባርካን ደቡብን ብዝተገብረ መርመራታት 209 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ሰንዓፈ ብኣብነታውያን ሓረስቶት ክለምዕ ዝጸንሐ ምሩጽ ዘርኢ ድንሽ ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ናቕፋ ነበርቲ ምምሕዳር ከባቢ እንድላል ዝምስገን ኣገልግሎት ጥዕና ረኽቡ ከም ዘለዉ ገሊጾም። ሰሜን ኮርያ ኣብ መራኽብ ዝዋደድ ዝተራቐቐ ባለስቲክ ሚሳይል ንምርኢት ኣቕሪባ። ኣብ ኢንዶኔዥያ ብሓደጋ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ወሪዱ። ኣብ ቁጠባ ቻይና ውሽጢ ዝሓለፈ ልዕሊ 40 ዓመታት እቲ ዝተሓተ መጠን ዕብየት ተመዝጊቡ። ዝርዝራት ዜና ይስዕብ። ሓበሬታ ካብ ሚኒስትሪ ጥዕና። ትማሊ 14 ጥሪ ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ማእከል ጋሽ ባርካን ደቡብን ብዝተገብረ ናይ ላቦራቶሪ መርመራታት 209 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 41 ኣብ ዞባ ማእከል ማለት 36 ኣብ መወሸቢ ማእከላት፣ ሓሙሽተ ድማ ኣብ ክፍልታት ተመላለስቲ ሕሙማን ኣስመራ፣ 32 ኣብ መወሸቢ ማእከላት ሻምብቆ ዞባ ጋሽ ባርካ፣ 136 ድማ ኣብ መወሸቢ ማእከላት ዞባ ደቡብ ማለት 78 ኣብ ሰንዓፈ፣ 14 ኣብ ዑበል፣ 13 ኣብ ማይ ድማ፣ 12 ኣብ ዓዲ ቀይሕ፣ ሸውዓተ ኣብ ማይ ምነ፣ ሓሙሽተ ኣብ ዓዲ ዃላ፣ ኣርባዕተ ኣብ እንዳ ገርግስ፣ ክልተ ኣብ መንደፈራ፣ ሓንቲ ድማ ኣብ ዓዲ ኮተዮ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ 78 ኣብ ዞባ ማእከል፣ ክልተ ድማ ኣብ ዞባ ዓንሰባ፣ ብጠቕላላ 80 ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1805 በጺሑ ኣሎ። 1014 ካብዚኦም ሓውዮም ዝተፋነዉ፣ ሽዱሽተ ብሞት ዝተፈለዩ፣ 785 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ጥሪ 2021። ኣብ ንኡስ ዞባ ሰንዓፈ ብኣብነታውያን ሓረስቶት ክለምዕ ዝጸንሐ ምሩጽ ዘርኢ ድንሽ ጽቡቕ እቶት ተረኺብዎ። ወኪል ኤሪና መሓመድ ኣይፍራሕ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሰንዓፈ ብኣብነታውያን ሓረስቶት ዝተዘርአ ኤሌክትራን ባምባን ዝተባህለ ምሩጽ ዘርኢ ድንሽ ብዝተገብረሉ ሓያል ጻዕርን ምክትታልን ብርኩት ምህርቲ ከም እተሓፍሶ ተገሊጹ። ክሊማን ብራኸን ንኡስ ዞባኦም ንልምዓት ድንሽ ምቹእ ምዃኑ ዝሓበሩ ሓረስቶት፣ ኣብ መጻኢ ጠለባት እቲ ንኡስ ዞባን ኪንኡን ዝሽፍን እቶት ንምሕፋስ ብዝለዓለ ከም ዝሰርሑ ሓቢሮም። ብሰብ ሞያ ሕርሻ ዝወሃቦም ምኽርን ማዕዳን፣ ከምኡውን ዝግበረሎም ምክትታል ኣብ ውጽኢት ስርሖም ዓቢ ተራ ከም ዘለዎ ብምጥቃስ ድማ፣ ንዝለዓለ ምህርቲ፣ ዘመናዊ ድኹዒ ብርትዓዊ ዋጋ ክቕረበሎም፣ ከምኡውን ናብ ካልኦት ሓረስቶት ዝከፋፈል ምሩጽ ዘርኢ ድንሽ ዝዕቀበሉ መኽዘን ኣብ ከተማ ሰንዓፈ ክዋደድ ተላብዮም። እዚ ዘርኢ እዚ ኣብ 3 ወርሒ ኣብ 90 መዓልቲ እዩ። ካብ ባልዓት፣ ካብ ሓሳኹ፣ ካብ ዝኾነ ነገር ዝጻወር ኣብ 90 መዓልቲ፣ ዓመት ተጸቢኻ ኢኻ እቲ ካልእ ተፍሪ ማለት እየ። እዚ ካልእ ድንሽ ናይ ገለ 6 ወርሒ ዝወስድ ድንሽ ኮላይ ኣሎ። እዚ ግን እቶቱ ዝበለጸን፣ ዋላ ካብ ዝኾነ ተጓዳእቲ ካብ ሓሳኹ ዝጻወር እዩ። በቲ ሚኒስትሪ ሕርሻ ዝሃቡና ምኽርን ማዕዳን ከኣ ንዕኡ ተኸቲልና ከኣነይ እናሃለ ትርእዮ ኣለኻ። ጽቡቕ ንድሕሪ ሕጂ ከኣ ከምኡ እንተተረኺቡ እንተመጺእና ከኣ በቲ ዝሃቡና ኣገባብን መምርሕን ተኸቲልና ከኣነይ ንኽንሰርሕ ድልዋት ንኽሰርሕ ድልው ኣለኹ ማለት እየ። ቁሩብ መዳበርያ ክተሓባበሩና ኣለዎም። ነዚ ጉዳይ እዚ ኣብዚ ወቕቲ እዚ ኣብቲ ዝዘራእናሉስ መስከረም ማይ ብዝሕ እንተኢሉ ምስቲ ማይ የድልዮ መዳበርያ ስለ ዘድሊ ጥራይ መዳበርያ ክህቡና ይላቦ እምበር ዝተረፈ የለን። ኣነ ጽቡቕ ብሓቂ እዚ ኩሉ ግዜ ንቐጻልነት ክኾነልና መንግስቲ ክተሓባበረና ከምዚ ሕጂ ተሓባቢሮምና ዘለዉ ይላቦ። ዝጎድለና ቁሩብ ናይ ድኹዒ ኣሎ። ድኹዒ ኮለይ ይውሕደና እዩ። ምኽንያቱ፣ እዚኣስ 25 ኪሎ እየ ወሲደ ኣነ ሕጂ። ዳብ ከኣ 50 ኪሎ። ስለዚ 75ስ ውሒዱ ኣይኣኸለኒ ማለት እዩ። ስለ ዘይኣኸለ ካብኡ ንላዕሊ ክወሃበና ኣለዎ። ኣብዚ ክኾነልና ትቐረብ እቲ ዕዳጋ ማለት መኻዚኖ ኣብዚ ክኾነልና ከም ዘለዎ ክኸውን ኣለዎ ይብል ኣነ። ካብ ሰብ ሞያ ወላ ሓንቲ ኣይጎደለናን እዩ። እንተገደደስ ኣብ ክልተ ሰሙን፣ ኣብ ሰሙን መጺኦም ባልዕ እንተልዋ እዚኣ ከምዘየለዋ ጻህያይ ከይትህሉ ዝኾነ ነገር ማይ ከይውሕዳ ብጣዕሚ እዮም ዝከታተልዎ። ክኢላ ልምዓት ጀራዲን ኣብ ንኡስ ዞባ ሰንዓፈ ኣቶ ዘርእሰናይ ገብረእግዚኣብሄር ኣብ ዝሃቦ ሓበሬታ፣ እቶም ሓረስቶት ነቲ ምሩጽ ዘርኢ ድንሽ ካብ ወቕቲ ምዝራእ ክሳብ ወቕቲ ምእካብ እቶት ጽቡቕ ክንክንን ምሕደራን ስለ ዝገብሩሉ፣ ካብ 1 ሄክታር ካብ 200 ክሳብ 250 ኩንታል ከም ዝሓፍሱ ብምግላጽ፣ ልዑል ተመክሮ ተጠርዩ ስለ ዘሎ፣ ኣብ መጻኢ ብዝሰፍሐ ከም ዝስርሓሉ ኣረዲኡ። ንኣብነታውያን ሓረስቶት ዝተዓደለ ምሩጽ ዘርኢ ድንሽ ጽቡቕ ክንክንን ምሕደራን ክግበረሉ ጸኒሑ፣ ኣዝዩ ጽቡቕ ውጽኢት ከኣ ሂቡ ኣሎ ማለት እዩ። ሕጂ ንዘርኢ መዓላ ዝኸውን ክሳብ 225 ኩንታል ናብ መኽዘን ኣረኪብና ኣለና። ብሄክታር ክንግምግሞ ከለና 200 ክሳብ 300 ኩንታል ኣብ 1 ሄክታር ረኺብና ኣለና ማለት እዩ። ግና እቲ መስርሕ ቀጻሊ እዩ ዘሎ፣ እቲ ድንሽ ይፈሓር ይኣቱ እዩ ዘሎ። ሓፈሻዊ እዚ ዓይነታት ድንሽ እዚ ወይ እዚ ዓሌት እዚ ባረን ኤሌክትራን እዩ ዝበሃል። ኣዝዩ ጽቡቕ ውጽኢት ከኣ ኣለዎ ማለት እዩ። ንሕማም ዝጻወር፣ ባልዓት ዝጻወር፣ ከምኡ እውን ልዑል ምህርቲ ዝህብ ምስ ምዃኑ፣ ሓረስቶት ብቐጻሊ ከፍርይዎ ይግባእ። ሓፈሻዊ እዚ ንኡስ ዞባ እውን ጽቡቕ ብራኸን ክሊማን ንምሩጽ ዘርኢ ድንሽ ዝሰማማዕ ምስ ምዃኑ፣ ብቐጻሊ ሓረስቶት ከፍርይዎ ይላቦ ማለት እዩ። ሓረስቶት ንጸረ ባልዕ መድሃኒትን ዘመናዊ ድኹዕን ከም ዘላቒ ፍታሕ ዘምጽእ እንኮ ኣማራጺ ገይሮም ክወስድዎ ከም ዘይብሎም ዘዘኻኸረ ክኢላ ምክልኻል ቡቕሊ ኣቶ ነበር ገብረሂወት ብወገኑ፣ ሓረስቶት ተቐዳዲሞም ብዘይ ምኽሪ በዓል ሞያ ጸረ ባልዕን ጸረ መጻህያዪ መድሃኒትን ኣብ ክንዲ ዝጥቀሙ፣ መዕቆቢ ባልዓትን ሕማማትን ዝኾኑ ኣትክልቲ ካብ ከባቢ ሕርሻኦም ክኣልዩ፣ ምቅይያር ኣዝርእቲ ከዘውትሩን ምሩጽ ዓይነት ዘራእቲ ክጥቀሙን ተላብዩ። 10 ሓረስቶት እዮም ምሩጽ ዘርኢ ድንሽ ወሲዶም ነይሮም። ምስ ናይ ዝሓለፈ ዓመታት ክንሪኦ ከለና ከዓ እቲ እቶት ብዝተዓጻጸፈ ጽቡቕ ውጽኢት ተረኺቡ ማለት እዩ። እዚ ከዓ እንታይ እዩ? ሓረስቶትና ኣፍልጦኦም እንዳበረኸ ይኸይድ ከም ዘሎ፣ ምቅያር ዝራእቲ ኣዘውቲሮም፣ ንሕማማትን ባልዓትን ካብ መድሃኒት ወጻኢ ብውሁድ ምክልኻል፣ ውሁድ ሜላ ምክልኻል ተጠቒሞም ጽቡቕ ዝኾነ ውጽኢት ረኺቦም ኣለዉ ማለት እዩ። መድሃኒት ከም ናይ መጨረሻ ኣማራጺ ደኣ እምበር ከም ፍታሕ ክሓስብዎ የብሎምን ማለት እዩ። ምቅያር ዝራእቲ እንድሕር ደኣ ኣሎ ኮይኑ፣ ናይቶም ባልዓት ላይፍ ሳይክል ወይ ከዓ እቲ ዑደት ህይወት ትቆጽዮ ስለ ዘለኻ። ኣብ ንኡስ ዞባ ሰንዓፈ ብመስኖ ዘልምዑ 180 ሓረስቶት ከም ዘለዉ ካብ ቤት ጽሕፈት ሕርሻ ኣብቲ ንኡስ ዞባ ዝተረኽበ ሓበሬታ የነጽር። ሓረስቶት መነባብሮኦም ንምምሕያሽ ኣብ ልምዓት ጀራዲን እውን ክነጥፉ ዝግበር ዘሎ ምትብባዕ ኣብ ተኾምቢያን ከባቢኣን ንዝርከቡ ኣልማዕቲ ኣብ ርእሲ ምምላእ ጠለባት ዕዳጋታት ንሓያሎ ዜጋታት እውን ናይ ስራሕ ዕድል ከም ዝፈጠሩ እዩ ዝግለጽ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ዳናይት ገብረሂወት። ኣብ ተኾምቢያን ከባቢኣን ንኡስ ዞባ ላዕላይ ጋሽ ኣብ ወሰናስን ሩባ ጋሽ ብማሕበርን ብውልቅን ዝለምዕ ዘሎ ጀራዲን ዕድላት ሽቕለት ኣብ ምፍጣርን ጠለባት ዕዳጋታት ኣብ ምምላእን ልዑል ኣበርክቶ ይገብር ኣሎ። ኣቦ ወንበር ማሕበር ኣፍረይቲ ኣሕምልትን ፍረታትን ተኾምቢያን ከባቢኣን ኣቶ ኣለም ገብሩ ኣብ ዝሃቦ ሓበሬታ፣ ኣብ ከባቢኦም ዘሎ ጸጋታት መሬትን ማይን ብግቡእ ኣብ መዓላ ብምውዓል፣ ብርትዓዊ ዋጋ ቀረብ ኣሕምልትን ፍረታትን ዕዳጋታት ንኡስ ዞባኦምን ካልኦት ንኡሳን ዞባታትን ኣብ ዘማልእሉ ደረጃ ከም ዝበጽሑ ገሊጹ። ካብ ዝኾነ ከባቢ ኣሕምልቲ መጺኡና ይፈልጥ። ኣብ ተኾምቢያ ሲ ብኮሚደረ ድዩ፣ በርበረ ድዩ፣ ባምያ ድዩ፣ ዕፉን ድዩ፣ ነብስና ክኢልናስ ስጋዕ ንዞባ፣ ንባረንቱ፣ ንሽላሎ፣ ነጓሮ ኢና ንሸይጥ። ኩሉ እቲ ሃላኺ ንብረትና ዝበዝሕ ኣብ ተኾምቢያ ዘይኮነ ኣማን ንዝበዝሕ ዞባ እዩ ዝኸይድ። ኣብ ርእሲ ምምላእ ጠለባት ዕዳጋታት ንሓያሎ ዜጋታት እውን ዕድላት ስራሕ ተፈጢሩ ኣሎ ዝበለ ኣቶ ኣለም፣ ኣብቲ ኣስታት 400 ሄክታር ጀራዲን እናሰራሓን ተመክሮ እናቐሰማን ዝነባበራ ሓያሎ ስድራ ቤታት ከም ዘለዋ ሓቢሩ። ንሕና ኣብዚ ኮምፒተር ክንተኽሎ ስጋዕ 20 ሰባት ነፍሲ ኣብ ሳልስ፣ ሳልስ፣ ሳልስ ኣለና። ቆምቲ ኸዓ ሓሙሽተ ሽዱሽተ ቆምቲ ሰራሕተኛታት ኣለውና። ኣብቲ ምእራይ ኮሚደረ ድዩ፣ ምእራይ ሽጉርቲ ድዩ፣ ምእራይ ሰላጣ ድዩ፣ ምእራይ ሓምለ ኸዓ ካብ 10 ስጋዕ 20 ነፍሲ ወከፍ መዓልቲ ሸቃሎ ኩላህና ከምኡ ኣበርክቶ ኣለና። ኣልማዕቲ ብወገኖም ብውልቃዊ ጻዕርን ሞያዊ ምኽርን በጺሖሞ ዘለዉ ደረጃ ብምምዕባል፣ ፍርያቶም ብዓይነትን መጠንን ንምኽዕባት ዘለዎም መሰረታዊ ሕጽረታት ብርትዓዊ ዋጋ ክቐርበሎም ሓቲቶም። ሓደ ቅድም ናይ መንግስቲ ናይ ትራክተራት ሕርሻ ሓርሱልና ነይሮም፣ ብሕስር ዝበለ ኣብ መወዳእታ ንሳቶም እውን ዳርጋ ኣቋሪጾሞ። ካልእ መንግስቲ እውን ብዝተፈላለየ ከም ድኹዒ፣ ከም መድሃኒት ይምጽእ ነይሩ። ንሱ እውን ምስዚ ግዜ ዘሎና ናይ ኮሮና እውን ዳርጋ ኣቋሪጹ ኣሎ። ሕጂ ነዳዲ ምኽባር ኣሎ ማለት እዩ ብውልቂ። ዝበዝሕ ባጀትና ኣብ ነዳዲ ይጠፍእ ዘሎ። ኣብ ጉልበት 5 ሳንቲም ኣይወስደን። እዘን ኣንስቲ ንሓንቲ መደብ ብ10 ናቕፋ እየን። 10 ሳንቲም መኽሰብ የብለኒ። እዚ መድሃኒት ዝበሃል ሓገዝ የብልና። ክኢላ ናይ መድሃኒት ኣለውና፣ ግን እንታይ እሞ ትሕዝቶ ስለ ዘይብሎም ዝገብርዎ ጉዳይ የለን። ኣብቲ ጀራዲን ዝነጥፋ ኣለይቲ ስድራ ኣብ ዝሃብኦ ርእይቶ፣ ብዝረኸብኦ ናይ ስራሕ ዕድል ዕለታዊ ህይወተን ክመርሓ ኣብ ርእሲ ምኽኣለን፣ ናይ ምልማዕ ልምድን ተመክሮን እውን ኣጥርየን ከም ዘለዋ ገሊጸን። ኣብ ወሰናስን ሩባ ጋሽ ተደኲና እትርከብ ሓውሲ ከተማ ተኾምቢያ፣ ዝበዝሑ ነበርታ ምስ ጀራዲንን ሩባ ጋሽን ዝተኣሳሰር ህይወት ይመርሑ። ኣብ ንኡስ ዞባ ሓጋዝ ኣብ ቀጽሪ ኣብያተ እምነት፣ ኣብያተ ትምህርቲ፣ ትካላት መንግስትን መንበሪ ኣባይትን ዝሰላሰል ንጥፈታት ምግራብ ኣድማዒ ስለ ዝኾነ ብዝሓየለ ክቕጽል ከም ዝግባእ ተገሊጹ። ርእይቶኦም ንኤሪና ዝሃቡ ዓበይቲ ዓዲ፣ ከም ኣካል ናይቲ ምድረ በዳነት ንምምካት ሓምላይ ሽፋን መሬት ናብ ንቡር ንምምላስን በብኸባቢኡ ዝካየድ ጻዕርታት፣ ኣብ ቀጽሪ መሳጊድ፣ ኣብያተ ክርስቲያንን ከምኡውን ቀጽሪ ኣብያተ ትምህርትን ትካላትን ዝውሰዱ ተበግሶታት ምግራብ ብዝግበረሎም ክንክን ኣዝዩ ውጽኢታዊ ስለ ዝኾነ፣ ክተባባዕን ክድፋኣሉን ከም ዘድሊ ሓቢሮም። ረብሓን ኣበርክቶን ኣግራብ ኪንዮ ዝህቦ ጽላልን ግርማን እዩ ዝበሉ እቶም ወሃብቲ ርእይቶ፣ ዘድሊ ክንክንን ሓለዋን ምስ ዝግበረሉ፣ ኣብ ምርግጋእ ኣከባብን ምምካት ክሊማዊ ለውጥን ዓቢ ኣስተዋጽኦ ስለ ዝህልዎ፣ ትካላትን ስድራ ቤታትን ዘካይድኦ ናይ ምግራብ ንጥፈታት ብመልክዕ ውድድር ምስ ዝኸውን ዝበለጸ ውጽኢት ክርከቦ ከም ዝኽእል ገሊጾም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሓጋዝ ኣቶ ኢዮብ ተስፋይ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብሓፈሻ ኣብ ከተማ ሓጋዝ ድማ ብፍላይ ኣብዘን ዝሓለፋ ዓመታት ንነበርቲ፣ ትካላት ኣብያተ እምነትን ኣብያተ ትምህርትን ብነጻ ካብ ዝተዓደለ ኣሽሓት ፈልስታት እቲ ዝበዝሐ ጽቡቕ ውጽኢት ከም እተረኽቦ ብምጥቃስ፣ ነበርቲ ብዝበለጸ ክደፍኡሉ ተላብዩ። ነበርቲ ምምሕዳር ከባቢ እንድላል ንኡስ ዞባ ናቕፋ ኣብ ዝተዋደደሎም መደበር ጥዕና ዝምስገን ኣገልግሎት ይረኽቡ ምህላዎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ኣገልግሎት ሕክምና ንምርካብ ናብ ናቕፋ ይጓዓዙ ምንባሮም፣ እዚ ድማ ናይ ሙሉእ መዓልቲ ጉዕዞ ከም ዝነበረ ብምጥቃስ፣ ኣብዚ እዋን እዚ ግን ኣብ ከብዲ ዓዶም መደበር ጥዕና ስለ ዝተዋደደትሎም ጸገሞም ከም እተፈትሐ ኣብሪሆም። ሓላፊ መደበር ጥዕና እንድላል ኣቶ ኢብራሂም ዑስማን ድማ፣ መሰረታዊ ኣገልግሎታትን ኣፍልጦ ዘበርኽ ኣስተምህሮታትን ስለ ዝወሃብ፣ ጥዕና ዜጋታት እናተዋሕሰ ይመጽእ ከም ዘሎ፣ ድሕነት ኣደታትን ዕሸላትን ንምርግጋጽ ዝሰላሰል መደባት ኣዝዩ ውጽኢታዊ ብምዃኑ፣ ቁጽሪ ኣብ ትካላት ጥዕና ናይ ዝገላገላ ነፍሰ ጾራት ብ80 ሚእታዊት ምዕባዩ ድማ ናይዚ መርኣያ ከም ዝኾነ ኣነጺሩ። ኣመሓዳሪ እቲ ምምሕዳር ከባቢ ኣቶ ሙሳ መሓመድ ሓምድ ብወገኑ፣ መንግስቲ ጥዕና ዜጋታት ንምውሓስ ዝያዳ ቆላሕታ ኣብ ርሑቕ ከባቢታት ብምግባር ዘካይዶ ዘሎ ጻዕሪ ውጽኢቱ ኣብ ከባቢኦም ደሚቑ ይረአ ከም ዘሎ ብምብራህ፣ ካብኦም ዝሕተት ደገፍ ንምግባር ድልዋት ምዃኖም ኣረጋጊጹ። ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ሰሜን ኮርያ ትማሊ 14 ጥሪ ኣብ መራኽብ ዝዋደድ ዝተራቐቐ ባለስቲክ ሚሳይል ንምርኢት ከም ዘቕረበት ማዕከናት ዜና ኣቃሊሐን። እቲ ሚሳይል ኣቐዲሙ ብደረጃ ዓለም ካብ ዝፈረየ ኣብ ሚሳይል ዝዋደድ ኣጽዋር ዝሓየለ ክኸውን ከም ዝኽእል እዩ ዝግለጽ ዘሎ። ወተሃደራውያን ክኢላታት፣ እቲ ሚሳይል ኣብ ዝኾነ ከባቢታት ኣሜሪካ ንዘሎ ዕላማ ናይ ምውቃዕ ዓቕሚ ከም ዘለዎ ይሕብሩ ብምህላዎም፣ ፕረዚደንት ኪም ጆን ኡን ቀንዲ ጸላኢት ሰሜን ኮርያ ክብል ንዝገለጸ ኣሜሪካ መልእኽቲ ከመሓላልፍ ከም ዝኽእል ተሓቢሩ። ፕረዚደንት ኪም ጆን ኡን፣ ምድንፋዕ ወተሃደራዊ ዓቕሚ ሰሜን ኮርያ ካብ ዝዓበዩ ኣጀንዳታት 2021 ምዃኑ ኣብ ዝሓለፈ ቀረባ መዓልታት ምሕባሩ ኣይርሳዕን። ኣብ 2018 ኣብ መንጎ ፕረዚደንታት ዶናልድ ትራምፕን ኪም ጆን ኡንን ዝተጀመረ ዲፕሎማስያዊ ተበግሶ፣ ኒክለሳዊ ቅልውላው ሰሜን ኮርያ ከህድኦ ከም ዝኽእል እዩ ተኣሚቱ ነይሩ። ይኹን እምበር፣ እቲ ተበግሶ ዝጥቀስ ምዕባለታት ብዘይምርኣዩ፣ ሰሜን ኮርያ ወንዚፋቶ ንዝነበረት ኒክለሳዊ መደባታ ብዝሰፍሐ መልክዑ ከም እትቕጽሎ ከጠንቅቕ ጸኒሓ እያ። ኣሜሪካ ኣብቲ ዲፕሎማስያዊ መዳይ ከምቲ ዝድለ ከም ዘይሰርሐት እያ ሰሜን ኮርያ ብተደጋጋሚ ትወቅስ። ኣብ ኢንዶኔዥያ ናብ ሎሚ 15 ጥሪ ኣብ ዘውግሐ ለይቲ ብዘጋጠመ 6.2 ሬክተር ዝዓቐኑ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ከም ዘውረደ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ደሴት ሱላዊሲ ዘጋጠመ ተፈጥራዊ ሓደጋ ብውሕዱ 34 ሰባት ክሞቱ እንከለዉ፣ ልዕሊ 600 ከም ዝቖሰሉ እቲ ሓበሬታ ኣፍሊጡ። ዛጊት ቁጽሮም ዘይተነጸረ ሰባት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል እዩ ዝእመት ዘሎ። ብዘይካዚ፣ በቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ብምውራዱ፣ ዓሰርተታት ኣሽሓት ከም እተመዛበሉ ሰብ መዚ ኢንዶኔዥያ ገሊጾም። እዚ ከምዚ ኢሉ እንከሎ፣ ድሕሪ እዚ ቀዳማይ ሓደጋ ክኽሰት ዝኽእል ድሕረ ምንቅጥቃጣት ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ኣሎ። ኣብ ኢንዶኔዥያ ኣብ 2018 ብዘጋጠመ 6.2 ሬክተር ሓደጋ ምንቅጥቃጥ ምድሪ ህይወት ኣሽሓት ሰባት ከም ዘጥፍአ ጸብጻባት ይጠቕሱ። ኣብ 2020 ኣብ ቁጠባ ቻይና ዝተመዝገበ መጠን ዕብየት ኣብ ውሽጢ ዝሓለፈ ልዕሊ 40 ዓመታት እቲ ዝተሓተ ምንባሩ ስታስቲካዊ ጸብጻብ እታ ሃገር ሓቢሮም። ብመሰረቶም ጸብጻባት ቁጠባ ቻይና ኣብ ዝሓለፈ ዓመት ብኣስታት 2% ጥራይ ከም ዝዓበየ፣ እዚ ድማ ድሕሪ 1970ታት እቲ ዝተሓተ ከም ዝኾነ ተፈሊጡ። ለበዳ ኮሮና ቫይረስ ቀንዲ ጠንቂ ናይቲ ቁጠባ ተርእዮ ምንባሩ እቶም ጸብጻባት ሓቢሮም ኣለዉ። ይኹን እምበር፣ ቻይና ብተዛማዲ ነቲ ለበዳ ክቆጻጸራ ካብ ዝኸኣላ ሃገራት ብምዃና፣ ኣብ 2021 ቁጠባኣ ብኣስታት 8% ክዓቢ ከም ዝኽእል ኣህጉራዊ ማዕከን ገንዘብ ኣብ ዘውጽኦ ጸብጻብ ኣሚቱ ኣሎ። ቻይና ኣብ ዝመጽእ ቀረባ ግዜ ንኣሜሪካ ብምቕዳም ብቁጠባ ኣብ ቀዳማይ ደረጃ ክትስራዕ ከም ትኽእል ክኢላታት እቲ ዓውዲ ይእምቱ። ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት ተራእዩ ዘይፈልጥ ምንቁልቋል የስዕብ ከም ዘሎ ጸብጻባት ይሕብሩ። ኣብ ደቡባዊ ምብራቕ ባንግላዴሽ ኣብ ዝተደኮነ መዓስከር ስደተኛታት ትማሊ 14 ጥሪ ብዘጋጠመ ሓደጋ ባርዕ ከቢድ ንዋታውን ማሕበረ ቁጠባውን ክሳራታት ከም ዝወረደ ተቓሊሑ። እቶም ስደተኛታት ዝነብሩሉ ልዕሊ 500 ግዝያዊ ኣባይቲ ከም እተሃሞኸ ዝገለጹ ናይ ቀረባ ተዓዘብቲ፣ ኣሽሓት ስደተኛታት ሆረንጊያ ብዘይ መጽለሊ ከም ዝተረፉ ኣረዲኦም። በቲ ሓደጋ ልዕሊ 10 ሰባት ከም ዝቖሰሉ ሰብ መዚ ሲቪላዊ ድሕነት ባንግላዴሽ ገሊጾም ኣለዉ። ጠንቂ እቲ ሓደጋ ኖትክ ዕትሮ ጋዝ ክኸውን ከም ዝኽእል እዩ ኣፈናዊ ሓበሬታ ሰበ ስልጣን ባንግላዴሽ ዝእምት። ኣብቲ መዓስከር ኣብ ማያንማር ብዝተመዛበሉ ዓሰርተታት ኣሽሓት ስደተኛታት ሂሮንግያ ከም ዝቕመጡ ይግለጽ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።